ኤርትራ ዳግማይ ኣሰላልፋ ቀይሕ ባሕርን ስትራቴጂካዊ መልክዕ ናይቲ ዞባ ይቐርጽ ከም ዘሎ ተገሊጹ። ኣብዚ ሕጂ እዋን ብስዑድ ዓረብ ዝተሰነየ ንግብፂ፣ ቱርኪ፣ ቀጠር ዕጡቃት ሓይልታት ሱዳን፣ ሶማልን ኤርትራን ዘጠቃለለ ዘይወግዓዊ ግን ከዓ እናተዋሃደ ዝኸይድ ዘሎ ኣሰላልፋ ሃገራት ዞባ ንስትራቴጂካዊ መልክዕ ናይቲ ዞባ ዳግማይ ይቐርጽ ከም ዘሎ ተገሊጹ። እዚ ናይ ስነ ቃላት ምትእኻብ ኣይኮነን ዝበለ ጽሑፍ መርበብ ሬፕሲ ቢኮን ኣብ ሓደ ወለዶ ዝዓበየ ትርጉም ዘለዎ ምድልዳል ጂኦፖለቲካዊ ቀይሕ ባሕሪ ዝውክል ከም ዝኾነ ገሊጹ። ንዓመታት ህላወ ሕቡራት ኢማራት ዓረብ ኣብ ደቡባዊ የመን ደሴት ሶኮትራ ናይ የመን ገለ ክፋል ሶማልን ንማእኸላይ መንግስታት እናዳኸመ ንተበታተኑ ኣካላት ሓይሊ ዝህብ ስትራቴጂካዊ ደገፍ ፋይናንስ ክህብ ምጽንሑ እዩ ዝገልጽ። እቲ መወዳእታ ናይዚ ሓገዛት ካብ ግዜ ናብ ግዜ ዘይተርፍ ኮይኑ ኣብ ዘለውሉ እዋን ኣብ ገማግም ቀይሕ ባሕሪ ብግዳማዊ ምህንድስና ዝተሰርሐ ዓበይቲ ግዝኣታት ዝነብራሉ ዘመን ምዝዛሙ ይቐርበሎ ክብል ኣረዲዩ። ኣብ የመን ዝነብሩ ደቡባዊ መሰጋገር ባይቶ ኣብ ሃርጌሳ ዝርከብ ምምሕዳር ሶማሊላንድን ነይሮም ዝበለ እቲ ጽሑፍ ምምሕዳር ኣቡዳቢ ንድሕሪት ምስ ተመለሰ እቲ መሓወር ብዝገርም ፍጥነት ክበታተንን ኤስቲሲ ቀንዲ መወልቲ ሲኑ ደሴት ሶኮትራ ናብ ተወዳዳሪ ምቁፅጻር ተመሊሳ ዲፕሎማሳዊ ናህሪ ሶማሊላንድ ድማ ደው ኢሉ ክብል ኣረዲዩ። ኣስዒቡ ድማ እቲ ጽሑፍ ኣፍልጦ እስራኤል ነዚ መስመር እዚ ካብ ምምላስ ኣብ ርሑቕ ምህላውን ከምዚኦም ዝኣመሰሉ ፕሮጀክታት ብዞባዊ ደረጃ ክስካብ ክንደይ ተነፂሎም ከም ዝነበሩ ኣነፂሩ ክብል ገሊጹ። ስዑድ ዓረብ ነቲ ድሕሪት ተሪፉ ፀንሐ ስትራቴጂካዊ ቦታ ንምሓዝ ብቕልጡፍ ስጉምቲ ብምውሳድ ንነዊሕ እዋን ኣብ ወሰንቲ እቲ ናይ ዓለምና ኣገዳሲ ባሕሪ ዝካየድ ዝነበረ ናይ ምግንፃል ፈተነታት ንፀጥታ ባሕርን ውሽጣዊ ምርጋእን ኣብ ሓደጋ ብምእታው ሪያድ ኣብ ልዕሊ ቀጠና ቀይሕ ባሕሪ ብንጹር መልእኽቲ ምብታን ዘይውሕስነት ይወልድ ብምባል መሪሕነታ ዳግማይ ኣረጋጊጻ ምህላዋ ገሊጹ። ኣብ ውሽጢ ዝቕልቀል ዘሎ ማሕወር ተዘማድነት ኤርትራ ዘይጋግ ኮይኑ ከም ዘሎን መሪሕነት ቀርና ኣፍሪካ ኮነ ኢልካ ናብ ምብትታን ይደፍእ ከም ዘሎ ንዓመታት ከም ዘጠንቀቐ ገሊጹ። እንተኾነ እቲ መጠንቀቕታ ይንፀግ ነይሩ ዝበለ እቲ ጽሑፍ መርበብ ሬፕሲ ቢኮን ስትራቴጂካዊ ርዝነት ኤርትራ ኣብ ዲፕሎማስያዊ ኣቃውማ ዘይኮነስ ኣብ ተሪር ዋጋ ዝምርኮስ ኮይኑ ንምዕራባዊ ሸነኽ መጻብ ባብኤል መንደብ ኣብ መላእ ሱዳን፣ የመን፣ ሶማልን ዓሚቕ ስልያዊ ምብጻሕ ንናይ ወጻኢ ምትእትታው ትካላት ጸጥታ ይቆጻጸርን ከምኡ ሉዓላውነት ካብ ናይ ሓፂር ግዜ ኣሰላልፋ ቀዳምነት ዝህብ ቅኑዕ ዶክትሪን ክብል ገሊጹ። ዞባዊ ተዋሳእቲ ካብ ናይ ምግንፃል ፈተነታት ርሒቆም ኣብ ዝኸድሉ ዘለው እዋን ኤርትራ ንነዊሕ እዋን ብመሬታዊ ሓድነት ኣቢላ ኣብ ምርግጋእ ኣቓልቦ ኣብ ዝገበረትሉ እዋን ካብ ወሰን ናብ ማእኸል ስትራቴጂካዊ ቀይሕ ባሕሪ ተሰጋጊሩ ምህላው ገሊጹ። ቀይሕ ባሕሪ ናብ ናይ ዓለም ምድልዳል ዘመን እምበር ናብ ምብትታን ኣይኣቱን እዩ ዘሎ ዝበለ እቲ ጽሑፍ ኣብ መወዳእታ ንነዊሕ እዋን ትሒታት ፀንሐት ኤርትራ ሓንቲ ካብተን ቀንዲ ሃንዳሲት ናይቲ ለውጢ ኮይናላ ክብል ገሊጹ። ድሮናት ካብ ጥቕሚ ወፃእ ዝገብር ወይ ድማ ዕላመን ዘስሕት መሳርሕታት ሰለስተ ዓይነታት ከም ዘለው እዮም ወታደራዊ ምንጭታት ዝገልጹ። እቲ ቀዳማይ ፖርታብል ወይ ድማ ማን ፖርታብል ጃመርስ ኮይኑ እዚ ልክዕ ካላሽን ወይ ሽጉጥ ዝመስል ኮይኑ ጨረርታ ብምስዳድ ድሮናት ካብ ቁፅጥር ወፃኢ ገይሩ ዕላመንን መጥቃዕተንን ዘስሕት እዩ። እዚ ካብተን ዝበራ ዘለዋ ድሮናት ብቐረባ ርሕቀት ዝስራዕ ዓይነት መሳርሒ ኮይኑ ኣድማዕነቱ ከዓ ክሳብ 10 ኪሎ ሜትር ክበፅሕ ከም ዝኽእል እዩ ዝንገር። ስለዚ እዚ ዓይነት ፖርታብል ማን ጃመርስ ዝጥቀም ሓይሊ ካብቲ ድሮናት ዝበራሉ ዘለዋ ከባቢ ክርሕቕ የብሉን ኣብቲ ከባቢ ክህሉ ኣለዎ ማለት እዩ። ስለዚ ኤርትራ ነዚ እንተደኣ ክትጥቀም ኮይና ምስቲ ዘሎ ናይ ርሕቕ ቦታ ኤርትራ ብኸመይ ዓይነት ኣብ ልዕሊ ድሮናት ናይ ኢትዮጵያ ኣብ ውሽጢ መሬተን ክትዕንወን ወይ ከዓ ክትስሕተን ትኽእል ዝብል ምናልባት ኣብ ውሽጢ ኢትዮጵያ ተፈጢሮም ዘለዉ ሓይልታት ንዓኣቶም ብምዕጣቕ ክኸውን ይኽእል እዩ። ብቐረባ ከዓ ንፋኖ እቲ ካልኣይ ዓይነት ድሮናት ካብ ጥቕሚ ወፃእ ክገብር ዝኽእል ወይ ጃመር ከዓ ዳይሬክትድ ኢነርጂ ዊፖንስ ዝተባህለ እዩ። ካብ ኣፅዋር ዝትኮስ ሓያል ፃዕታዊ ጨረርታ ኮይኑ ሙሉእ ብሙሉእ ኤሌክትሮኒካዊ ትሕዝቶ ናይ ድሮናት ከዕኑ ዝኽእል እዩ። እዚ ካብ ነዊሕ ኪሎ ሜትር ወንጪፉ ኣድማዕነት ዘለዎ ዓይነት መሳርሒ ኮይኑ እዚ ዓይነት መሳርሒ ኤርትራ ወኒናቶ ከም ዘላ እዩ ዝንገር። ከምዚ ዓይነት እውን ተጠቒማ ክትኮን ከም ትኽእል እቲ ሓበሬታ ይገልጽ። እቲ ሳልሳይን ኣዝዩ ምዕቡልን ከዓ ኤሌክትሮኒክ ዌርፈር ሲስተም ዝተባህለ እዩ። ኣብ ዓበይቲ ድራዓት መኻይን ዝፀዓነ ፅዋር ኮይኑ እዚ እውን ብተመሳሳሊ ንብሙሉእ ኤሌክትሮኒካዊ ትሕዝቶ ድሮናት ዘዕኑን ነታ ድሮን ንባዕላውን ዘዕኑ እዩ። ስለዚ ካብዞም ዝገለጽክዎም ሰለስተ ዓይነታት ንድሮን ጃም ዝገብሩ ወይ ዕላማ ዘስሕቱ ኤርትራ ወኒናቶም ክትከውን ትኽእል ዝብል ሓበሬታታት እዩ ካብ ምንጭታት ቀሪቡ ዘሎ። ኣብ ዞባ ደቡብ ንትግባረ መደባት ባህልን ስፖርትን ኣብ 2025 ብመንፅር ዝነበረ ውጥን ዝግምግም ርክብ ብ15 ጠሪ ኣብ መንደፈራ ተቐኒዑ። ኣብቲ ኣኼባ ሓለፍቲ ባህልን ስፖርትን ኣብ 12 ንኡሳን ዞባታት ጸብጻባቶም ድሕሪ ምቕራብ ዘለዎም ሕፅረታትን ብድሆታትን ንምፍታሕ ኣብ ዝሕግዝ መድያት ዘትዮም
ዋና ዳይሬክተር ክፍሊ ባህልን ስፖርትን አቶ አብርሃም ዮሐንስ በወገኑ ኣብ ዓዲ ወሓዛን ንኡስ ዞባ መንደፈራን ኣብ ሃዳሙ ንኡስ ዞባ ደቀ ምሓረን ኩዕታ ቅርስታት ኣብ ዓዲ ገልግል ንኡስ ዞባ ደዋርዋ ድማ ስነ ጥንታዊ ዳህሳስ ከም ተኻይደ ከምኡውን ንኣሰያይማ ዓድታት ዞባ ደቡብ ዝምልከት ዳህሳሳዊ መጽናዕቲ ከም ተገበረ ኣነጺሩ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን በወገኑ ናይ ውድድርን ዝዕመም መደባት መምሕዳር ዞባ ኣበርክቶ ከም ዝገበር ብምርግጋጽ መስርሕ ምስጋር ስፖርታውያን ሕጋዊ መዳይ ክናደየሉ ኩሉ ዓይነታት ስፖርት ድማ ብማዕረ ክስራሓሉን ብመንጽር ዝፈሶ ዘሎ ባጀት ክሕይልን ኣተሓሳሲቡ ኩሉ ዓይነታት ስፖርት ድማ ብማዕረ ክስራሓሉን ብመንጽር ዝፈሶ ዘሎ ባጀት ክሕይልን ኣተሓሳሲቡ ኣቦ መንበር ባይቶ ዞባ ደቡብ መምህር ወልዳይ ገብረ ድማ ንጥፈታት ባህልን ስፖርትን ተኣሳሲሮም ዝኸዱን መሰረት ምዕባልን ቀጻልነትን ሕብረተሰብ ምዃኖምን ኩሉ ኣካል ሕብረተሰብ ክግንዘቦን ክስዕቦን ብምዝኽኻር ምኹስኳስ ባህሊ ንባብ ብዕቱብ ክስራሓሉ ተላብዩ ተሳተፍቲ ብወገኖም ንጥፈታት ባህልን ስፖርትን ምስ መደባት ትምህርቲ ብዝሳነ ክስራዕ ከምኡውን ኣብ ብሽክሌታን ኣትሌቲክስን ዝምዝገብ ዘሎ ዓወት ቀጻልነቱ ክወሓስን ኣብ ካልእ ንጥፈታት ክንፀባረቕን ዝብል ርእቶታት ኣቕሪቦም ኣብ መወዳእታ ረቂቕ ባህላዊ ውርሻን ኣካላዊ ባህሊ ውርሻን ምጽናዕ ኣብ ዕቃበ ቅርሲ ዘተኮረ ጎስጓስ ምክያድ መደብ ሽልማት ኣውራ ምሕያል ኣብ ስነ ጥበባዊ ዓቕሚ ዘለዎ ሕፅረታት ንምምላእ ድማ ስልጠናታት ምውዳብ ካብ ቀንዲ መደባት 2026 ምዃኖም ተገሊጹ ዓለምና ኣዝዩ ሓደገኛ ናብ ዝኾነ ናይ ሳይበር ምዕራፍ ከም ዝተሰጋገረት ተፈሊጡ ግሩፕ አይቢ ዝተባሃለ ዓለም ለኻዊ ትካል ሳይበር ኣብ ዘውፅኦ ሓድሽ ጸብጻብ ገበነኛታት ሳይበር ንኣርቲፊሻል ኢንተለጀንስ ኤአይ ከም መጥቃዕቲ መሳርሒ ክጥቀሙሉ ከም ጀመሩ ኣፍሊጡ እዞም መሳርሕታት እዚኦም ስእልን ድምፅን ሓደ ሰብ ብምቕዳሕ ከምቲ ናይቲ ሰብ ገይሮም ብምስራሕ ንስድራ ቤታት ወይ ንባንክታት ንምትላል የግልግሉ ኣለዉ ገበነኛታት ሕጂ ባዕሎም ኮፍ ኢሎም መልእኽቲ ካብ መጽሓፍ ወፂኦም ኣእምራዊ መልእኽትታት ዝጽሕፍሉን ዝልእኽሉን ናይ ኣርቲፊሻል ኢንተለጀንስ ወኪላት የዋፍሩ ኣለዉ ከም ቻት ጂፒቲ ዝበሉ መሳርሕታት ናይ ስነ ምግባር ገደብ እንተሃለዎም እኳ እዞም ገበነኛታት ግን ብዘይ ምንም ገደብ ቫይረሳት ክጽሕፉ ዝኽእሉ ናይ ባዕሎም ጸሊም ናይ ኣርቲፊሻል ኢንተለጀንስ ሶፍትዌራት የፍርዩ ከም ዘለዉ እቲ ጸብጻብ ኣጠንቂቑሎ መልእኽቲ ዝዕለት ንብልጽግና ተጋሩ ባሮት ወዲ ባሻሻ ኣብ ምድሪ ትግራይ ኮይነን ወዲ ባሻሻ ክላኣኽየ ካብ ጌታቸው ጉዲና መቑሽሽና ተቐበልኩ ንህዝቢ ትግራይን ኤርትራን ከርብሽ ምስ በልዓ ግለት ቦድካቸው ሓሰማን ሳዲስ ስኑፍ ጻድቃን ተሰሊፈ ከንግርግሬ ንዝበለ ኮርማጅ ጽምዶ ኣይክምሕሮን እዩ ቀዳማይ ሚኒስትር ቤንጃሚን ኔታንያሁ እስራኤል ካብቲ ዝነበረቶ ከባቢያዊ ስጋኣት ወፂኣ ሕጂ ዞባዊ ሓይልን ኣብ ገለ መድያት ድማ ዓለማዊ ሓይሊ ኮይና ከም ዘላ ብወግዒ ገሊጹ ኔታንያሁ ነዚ ገለጸሉ ምክንያት እስራኤል ኣብዚ እዋን እዚ ዘለዋ ወታደራዊ ድልዳለ ናብ ኤሮፓ እትሰደሉ ዘላ ናይ ገጽዓት ከምኡውን ኣብ ዓውዲ ሳይበርን ኤአይን ዘለዋ ናይ ቴክኖሎጂ ንዓለም ወሳኒት ገይርዋ ስለ ዘሎ እዩ ሰራሕተኛታት ኢማራት ካብ ቦሳሶ ጠቕሊሎም ወፂኦም ኣብ ቦሳሶ ኣብ ዝርከብ መደበር ሕቡራት ኢማራት ዓረብ ዝሰርሑ ልዕሊ 1500 ዝበዝሑ ናይ ወፃኢ ሰራሕተኛታት ሎሚ ከም ዝተበገሱ ምንጭታት ሓቢሮም ከም ዝፍለጥ መንግስቲ ሶማል ምስ ሕቡራት ኢማራት ዓረብ ዝነበሮ ኩሉ ውዕላት ነቲ ናይ ክልቲኣዊ ምክልኻል ስምምዕ ሓዊሱ ብምሉእ ከም ዘፍረሶ ይዝከር ነፋሪት ፕሬዝደንት ዶናልድ ትራምፕ ኣየር ፎርስ ዋን ትማሊ ሶሉስ ምሸት ናብ ስዊዘርላንድ ድሕሪ ምብጋሳ ኣስታት ሓደ ሰዓት ናብ ሓበራዊ መደበር ኣንድሩዊስ ተመሊሳ ጸሓፊት ፕረስ ዋይት ሃውስ ካሮሊን ሊቢት እቲ ናይ ምምላስ ውሳነ ድሕሪ ምብጋስ ዝተወሰደ ኮይኑ ኣብ መርከብ ኣየር ፎርስ ዋን ዝነበሩ ሰራሕተኛታት ንእሽቶ ናይ ኤሌክትሪክ ጉዳይ መሳላለዩን ንጥንቃቐ ድማ ክምለሱ ከም ዝወሰኑ ገሊጻ ስዒቡ ካብ ዋይት ሃውስ ዝወፅእ ሓበሬታ ነፋሪት ዶናልድ ትራምፕ ተቐይራ ብኻሊእ ነፋሪት ጉዕዞ ናብ ዳቮስ ጀሚሩሎ ገዲም ተጋዳላይ ካፒቴን እምባቆም ኪዳነ ዘርአ ሃዋርያት ብ18 ጥሪ ኣብ መበል 73 ዓመት ዕድሜኡ ብሕማም ተሰዊዑ ኣብ 1971 ናብ ተጋድሎ ሓርነት ኤርትራ ዝተሰለፈ ኣብ 1991 ድማ ናብ ህዝባዊ ግንባር ሓርነት ኤርትራ ዝተጸንበረ ተጋዳላይ እምባቆም ቅድሚ ናጽነት ኣብ ተዋጋኢ ሰራዊት ህዝባዊ ምምሕዳር ጸጥታ ከምኡን ወኪል ቤት ጽሕፈት ተጋድሎ ሓርነት ኤርትራን ስሙር ውድብን ኣብ ከሰላ ድሕሪ ናጽነት ድማ ኣብ ክፍሊ ወታደራዊ ስልያን ምምሕዳር እዚ ህዝባዊ ሰራዊትን ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ስውእ ካፒቴን እምባቆም ኪዳነ በዓል ሓዳርን ኣቦ 8 ደቅን እዩ ስነ ስርዓት ቀብሩ ድማ ብ19 ጥሪ ሰዓት 8 ንግሆ ኣብ መካነ መቃብር ሓርበኛታት ከረን ተፈጺሙ እዚ ህዝባዊ ሰራዊት ኤርትራን ሃገራዊ ድሕነት ክፍሊ ወታደራዊ ስልያን
بمسواتي قديم تقرلي كابتن انباقوم كدان زرع هوريات تسمع مرير حزن ناقلتو نسدرا بيتون مقالستون مسارحتون صنعتي هابكم يبلو ጨንፈር ሃገራዊ ማሕበር መንእስያትን ተምሃሮን ኤርትራ ዞባ ገሽባርካ ሙያዊ ስልጠናታት ብምውዳብ ብቕዓት መንእስያት ክብ ንምባል ዝወስዶ ዘሎ ተበግሶታት ኣተባባዒ ውፅኢት ይርከቦ ከም ዘሎ ገሊጹ ግዝያዊ ሓላፊ ናይቲ ጨንፈር ኣቶ ማርቆስ ግርማጽዮን ኣብ ዝሃቦ ሓበሬታ ማዕረቲ ውዳበታት ንምስፋሕ ዝካየድ ዘሎ ጻዕሪ መንእስያት ንቕሓቶም በሪኹ ዝተፈላለየ ሞያታት ንቐስሙ ምስ ናይ ስራሕ መሻርክቲ ብምትሕብባር ቀጻሊ ስልጠናታት ከም ዝውሃብ ኣብርሂቡ እቲ ካብ 3 ክሳብ 6 ወርሒ ዝቐጽል ስልጠናታት ቀዳማይ ረድኤት ቴክኖሎጂ ኮምፒውተር መፍረ ንህቢ ስነ ጽባቐ ጽገና መስመራት ማይ ኣርትዖት ግራፊክስ ከምኡውን ኣስተኻኽላ ድሽን ምውዳድ ፀሓዊ ፀዓትን ከም ዘጠቓልል ድማ ኣረዲዩ ካብ 2022 ክሳብ 2025 ኣብ 12 ንኡሳን ዞባታት ብድምር 1200 ደቂ ኣንስትዮ ዝርከብኦም 2366 መንእስያት ከም ዝሰልጠኑ ዝሓበረ ኣቶ ማርቆስ ኣብ መጻውን ከም ዝድፋኣሉ ኣረጋጊጹ ናይ ስልጠና ዕድል ዝረኸቡ መንእስያት ብግዲኦም ነቲ ብነፃን ስማዊ ክፍሊትን ዝውሃብ ሙያዊ ስልጠናታት እወንታዊ ውፅኢት ከም ዝረኸብሉ ብምጥቃስ ሰፊሑን ብዝተወደበ መልክዑን ክቕፅል ኣዘኻኺሮም أريتريا أمان ما تقعدوا برا تعارضوا حكومة السياسة فرق تعالوا لأهلكم